IP ኣድረስ ናይ ሓንቲ ኮምፒተር ኣድራሻ ምዃኑ ተማሂርና ነርና። ሕጂ ኸ እቲ ኣብ ኮምፒተርና ላፕቶፕና ዘሎ IP ኣድረስ ብኸመይ መንገዲ ንቕይሮ ኢና ክንመሃር። ንዑ ንምግባር መጀመርያ ኮምፒተርና ኣበየናይ ኔትወርክ ኣለዋ ወይ ከዓ እንታይ ዓይነት IP ኣድረስ እያ ትጥቀም ዘላ ሕጂ ምፍላጥ ኣገዳሲ እዩ። ንዑ ንምርካብ ከዓ ከምቲ ቅድሚ ሕጂ ዝረኣናዮ cmd ከፊትና ipconfig/all ኢልና ክንሪኦ ኣለና። ስለዚ cmd ክንከፍት ኢና። ኣብዚኣ ታሕቲ ሰርች መግበሪ ኣብ cmd ንፅሕፍ ከምዚ ክመፀልና እዩ ንከፍቶ። cmd ምስ ተኸፍተ ከምዚ ድመስል ኣብዚ ipconfig/all ንፅሕፍ ማለት እዩ። ከምቲ እንፈልጦ all ንብላ ሽዑ እቲ ሓበሬታ ናይ ኮምፒተርና ብኸመይ ኮንፊገርድ ኮይና ኣላ እታ IP ኣድረስ እቲ DNS ሰርቨር ኩሉ ኣብዚ ይሕብረና ማለት እዩ። ብዋየርለስ ተኾይና ኣብዚ ታሕቲ ንጥምት ኣብዚ እንድሕር ርኢና ኮምፒተርና እዚ IP ኣድረስ እዚ ኣለዋ ማለት እዩ።